9/11 direct hits in Israel as the cluster munitions rain down on Tel Aviv. We're seeing some of the heaviest damage so far in Tel Aviv since the war started because the Israelis don't have an answer to the Khorramshahr cluster missile. This is the second Khorramshahr missile shot today, and it comes after the Israelis said that Iran cannot make more missiles. Iron Dome, Patriot, and Arrow defense systems did not even try to put anything in the sky to intercept it. And in Dubai, we've had an absolutely crazy night. This is some of the most air defense activity we have ever seen in the Gulf countries. We don't know what it was targeting. We don't know what was hit because of how extreme the UAE and Dubai censorship laws are. Look at this. What for? I mean, وتقدرنا أمريكا خينكا أبزي زيد ليكا والحنت ربح زي بالكا نقالوا تجارات كتف رسكيتكا أفساندو عتيقة من لسك لها كوز خف انتهى زو جزي نتم ناين دار كوربوريشنز يربح ماله نتم بومبات هاد شوت كامباين تقدمكم حسوم يربحوا له. Look at this. انتهى لصحيح فسكة إسرائيل out of anger for what has taken place in the Middle East. إسرائيل سي بحرق أنها يتابع عليه أدور زولا ما كلام مبرق زقاتهم زولو has the violently lashed out at a major facility known as South Pars as gas field in Iran. بقى بتزور ده زولو عمين حريقة تسمع واصل زولو حرق أنا أبز gas field زبها الحريمة تغينا يتحرك جمرته كينات بعلا ما راح تتقتل زلا بعلا زقاد ده أنو تورد لا إيران بعلا أنت حرق الله إسرائيل تحرق إيرانيا أزيد اللي توكينات ياسل زلا بالزحت تأرتنا تعني سل زلا جن تحس لزغونة كم قبل على صحيفة زعبوي شو a relatively small section of the whole has been hit. نشتك كفال نايتي South Part بحال تحريم دلو. The United States knew nothing about this particular attack. أمريكا فلتت النيرايز وزال حساوي and the country of Qatar was in no way, shape or form involved with it, nor did it have any idea that it was going to happen. بغالبا قد ما قطر ما مزوق متقعت اسرائيل قبل ايران تكبر زلا ولا حنت زتحازي نبرتان اي فلتتن قال مله سلازي سلمتاي قطر تحريما يزول زلو ايديت سلازغونكا ايران تحريمكا ايران تاك تحرم خانات حسب نيركا we didn't expect زباله يكوب حلف فيديو معلش ان ايران تحريم ناسي نقرت عرب تحرم خاناس حسبنا نحن يلو مسخات رايحات حسب زي تخل ما بزحت سب حسبوا يدير معناته بقلت نغيرهم كاسلز نبرو. And then, unfortunately, Iran did not know this. Iran did not know this or any of the pertinent facts pertaining to the South Par attack, and unjustifiably and unfairly attacked a portion of Qatar's LNG gas facility. نقطر زهرمت دما أمانة تسمع إن الله زي فتحاوي بلا له فتحاوي دي سخا نتناي إيران تحرمت الله خمالتشو. No more attacks will be made by Israel pertaining to this extremely important and valuable South Pars field unless Iran unwisely decided to attack the very innocent in this case Qatar. ስለዚህ ድሕሪ ሕጂ እስራኤል ዝኾነ ይኹን ናይ ነዳዲ ቦታ ክትሃርም ኣይኮነትን ምናልባትኩም ክትገብር እንድሕር ኮይና እቲ ብዕሽነት ናይ ኢራን ኣብ ዘይድሊ ቦታ ክትሃርም ተተረኺባ ከምዚ ናይ ቀጠር ጥራይና ክንሃርም ንኽእል in which ኣሜሪካ ትዛዕብየ ሓይሊ ናታ ቅድሚ ሕጂ ተራእዩ ዘይፍለጥ ዓይነት መጥቃዕቲ ክንገብር ኢና ኢሉ በቓላት ብኩዙዕ ከፈራርስ ዝፍትን ግን I think እቶም ኢራናውያን ገጢሞም ኣሎ እቲ ኣካይዳ ማለት እዩ massively blah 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 blah. So I do not want to authorize I do not want to authorize this level of violence and destruction because of the long-term implication that will have on the future. So زي أبيران بقى كم زعينت حماق وصانك والسنة دلني قبل التهجر نمسعين أتاك قاطم زخل جن نايك أطر ندادي ويجاز كتهرب متجميركم جن تزبرت عمد قاعتنا أتيك كبريز والزلة. ده مالتيو. هجرات عرب هجرات إسلام تودادو I don't care يزبلون زلو just ملحسة تبعبيقو ني قطر تحريمكي ني إيران كحرما يبلالو جن إسرائيل دما تقدر قامين إيران أبتيك عندي critical infrastructure تحرم الله زي إيران دما قبل بالسنة تانتاي مخان يفلتيو كابزو كله كينات زرب زلماني إسرائيل obviously of course كسارة قات مولجن تن هجرات عرب بملان هجرات إسلام بتكابز اللي خليج يكون إيران كلهم يدخلوا ملون حتى دم زي دما إسرائيل ندخل كسارات أمريكا خد كفلها نتم كارلوت كنزو خفلهم يلا برقص نتناتهم حبتي بعلم يخسروا سلوزلو and this is going to be very very interesting أعتقد من رياضة لنا هجرات إيران كسب حجي تداخل مال لازبل حساوت رأيه
21 direct hits in Israel as the cluster munitions rain down on Tel Aviv. We're seeing some of the heaviest damage so far in Tel Aviv since the war started because the Israelis don't have an answer to the Khurramshahr cluster missile. This is the second Khurramshahr missile shot today, and it comes after the Israelis said that Iran cannot make more missiles. Iron Dome, Patriot, and Aero defense systems did not even try to put anything in the sky to intercept it. And in Dubai, we've had an absolutely crazy night. This is some of the most air defense activity we have ever seen in the Gulf countries. We don't know what it was targeting. We don't know what was hit because of how extreme the UAE and Dubai censorship laws are. ብሓፈሻ ከም ትሪእዎ ዘለኹም ኢራን ሕጂ እውን እንተኾነ ንእስራኤል ትሓርማ ኣላያ ተዳኺማ እያ ገለ ይብልሎ ግን ስቲል ትሓርማ ኣላያ ዕንወት ተውርዳ ኣላያ ነተን ሃገራት ዓረብ ድማ ብቐሊሉ ንእስራኤል ክትሓርም ትኽእል እንድሕር ኮይና ሚሳይል ናታ እስራኤል ክሓርም ዝኽእል እንድሕር ኮይኑ trust me ሃገራት ዓረብ have no chance ዝኸበደ ኩነታት ይኸጋጥመን ዝኽእል ምክንያቱ ከም ናይ እስራኤል ኤር ዲፈንስ ሲስተም ወይ ዲፈንስ ሜካኒዝምስ ክህልዎም ኣይክእልን እዩ ሶ ሃገራት ዓረብ ከም ሕሱም ይግረፋ ከም ዘለዋ ብፍላይ እቲ ኢማራት ዝበሃል ድማ ዋላ እቲ ሓበሬታ ብምሉእ ሓቢይዎ እንተሎ ብዙሕ ይረም ከም ዘሎ እዩ ዝንገር ቁጠባ ናይ ኢማራት ኣብ ክብድ ዝበለ ደረጃ በፂሑ ከም ዘሎ እዩ ዝንገር ምክንያቱ ጠቕላላ መፃኢ ናይቲ ቁጠባ ናበይ ገፁ ምዃኑ ክረጋገፅ ስለ ዘይከኣለ ዘሎ እዚ ኩና ድማ ንክንደይ እዋን ክቕፅል እዩ ነባዲ ነው ስለዚ ዱባይ ኣብ ሑፃ ዝተሰርሐት ከተማ እያ 900 ህዝብናታ ወፃእተኛ እዩ እቲ ገንዘብ ዘሎ በዓል ሃብቲ ድማ ወዲ ካልእ ሃገር እዩ ፓስፖርት ናይ ካልእ ሃገር ዘለዎ እዩ ናብ ካልእ ዓዲ ክኸይድ ዝኽእልን ዝኸይድ ዘሎን እዩ ገንዘቡ ድማ ክስሕብ እዩ ስለዚ እቲ ሃገር እንታይ ሒዛ ክትተርፍ እያ ዋላ እውን ፅባሕ ንግሆ እዚ ኩና ጠጠው እንተኢሉ ሚሳይላትን ድሮናትን ኣብ ዝትኮሰሉ ዝነበረ እናዘለለ ንቫኬሽን ክኸይድ ዝኽእል ሰብ ኣይዶኖ ዲስካውንት ኩሉ ብናፃ እንተይረሎሞ ሰብ ክኸይድ ይኽእል እዩ እንተኾነ እዚ ገፅ ናይዚ ጉዳይ ግን ናይ ዱባይ መልክዕን ናይ ዱባይ ስእልን ሓንሳብን ሓዋሩን ዝተቐየረ እዩ ትመስል ብዘይሱ እቲ ኩናት ናበርቲ ኣብ ዝኸደሉ ዘሎ ንዱባይ እንታይ ከጋጥማ ኽእል ንኢማራት እንታይ ከጋጥማ ኽእል ኢልካ ክትሓስብ ዘገድድ እዩ ስለዚ the situation is becoming very very intense and ሓደገኛ እናኾነ ይኸይድ ኣሎ and ኣብ መወዳእታ ሓደ ነገር ጥራይ እዩ ዝበርሃልካ እንድሕሪ እስራኤል ብተደጋጋሚ ነቲ ንኢራን በዚ መልክዕ ክትሃርማ ጀሚራ ከምዚ ዓይነት ዕንወት ከተውርዳ ጀሚራ ኢራን ግብረ መልስናቶም ከቢድ እዩ ክኸውን ኦሬዲ ኣብ ስዑድያ ብዙሕ ተሃሪሙሎ ኣብ ካልእ ቪድዮ ክገብረልኩም እየ ፅቡቕ ቪድዮ ስለ ዘይረኸብኩ ዘለኹ ስዑድያ ንባዕሉ ተሃሪሙሎ እተን ሃገራት ዓረብ እውን ክህረማን ክውዕላን ሓዲረን ኣለዋ እቲ ሓበሬታ ብዙሕ ኣይወፀን ስለ ዘሎ ስለ ዘይረኸብኮ እዩ ዝኾነ we are entering a very very dangerous territory ናይቲ ደረጃ ናይቲ ኩናት ናብ ዝበርትዐን ዝፀንዐን ሓደገኛን ደረጃ እናእተወ ዝኸይድ ዘሎ and ኣብ መንጎኦም ዘሎ ተፃብኦ ኣብ መንጎኦም ዘሎ ምትልላኽ ኣብ መንጎ እዚአን ሃገራት ዘሎ escalation ወይ እውን ኩነታት ደረጃ ናቱ ካብ ሓደ ናብ ሓደ ዝሰግረሉ ዘሎ እናኸበደ እዩ ዝኸይድ ዘሎ ስለዚ it's going to be very serious ኣብ ዝመፅእ ግዜ ኣበይ ገፁ እዩ ክኸይድ እንታይ ክኸውን ንግዜኡ ክንገጥፎ ኢና ብሓፈሻ ዶናልድ ትራምፕ ዘለዎ ምርጫ ወታደራት ናቱ ሰዲዱ ናብ ኩናት ክኣቱ ይኽእል ዳይክእልን እዩ if that happens then ናይ ዝገደደ ስቃይን ሞትን ኢና ክንርኢ already ኣሜሪካውያን እንታይ ክዛረቡ ጀሚሮም ኣለዉ ሬሳታት ናይ ህዝቦም ከምዚ ኢሉ ወታደራት ናይቶም ዝሞቱ ዘለዉ እዚ ሕጂ ባዕሎም ዘውፅዎ እዩ look at this what for ኣብ ምንታይ እዚ ሬሳታት እዚ ወታደር ናይ ኣሜሪካ ኮይንካ ኣብ ዘየድልየካ ወላ ሓንቲ ረብሓ ዘይብልካ ንካልኦት ሃገራት ከተፍርስ ኬትካ ኣብ ሳንዱቕ ኣቲኻ ክትምለስ ከለኻ ካብኡ ዝኸፍእ እንታይ ኣሎ እዚ ውግእ ነቶም ናይ ነዳዲ ኮርፖሬሽንስ የርብሖም ኣሎ ነቶም ቦምባታት ዝሸጡ ካምፓኒታት ድማ ከም ሕሱም ይረብሑሉ ኣለዉ ደምሎ እስራኤል ድማ ኣጀንዳ ናቶም ይገብሩሉ ኣለዉ ኣሜሪካውን እንታይ ረብሓ ናቱ እዚ ቁጠባ ናቱ መናብሮ ናቱ ኩሉ ነገር ናቱ እናተበላሸወ ዝኸይድ ዘሎ ኢራን ድማ ትፈርስ ኣላ ስለዚ ከምዚ ከይዶም ዝሞቱ እዚ ቪድዮታት እዚ ናይ ብሓቂ ሃርት ብሬኪንግ እናበልዮም ዘውፅዎ ዘለዉ እዚ ድማ ንዶናልድ ትራምፕ ዓብዪ ዳሜጅ ክገብረሉ ዝኽእል ምዃኑ እዩ ዝንገር ዘሎ ዝና ናቱ ክብሪ ናቱ ተመሊሱ እናንቆልቆለ ክኸይድ እዩ and ተን ሃገራት ብዙሕ ተስፋ ዝነበረን ብዙሕ ሰብ ተሰዲዱ ዝነበረለን ዝነበረ ብዙሕ ሰብ ኣታዊ ሓንቲ ቪድዮ ይርኢ ነይረ ናይ ህንዲስ እንታይ ኢሉ እስከ ከም ህንዲ ዝኸስር ካብዚ ኩናት ክህሉ ኸውን ዶ ኢሎም ከባቢ 6 ሚልዮን ዲ ዋላ ልዕሊኡ ዝኸውን ናይ ህንዲ ዲያስፖራ ኣብዚ ከባቢ ማእከላይ ምብራቅ ኣብዘን ጂሲሲ ዝበሃል ሃገራት ይቕመጡ ኢሎም ልዕሊ 4 ቢልዮን ድዮም ገለ ገንዘብ ድማ ረሚተንስ ይሰዱ ንእስራኤል ክሐጉስ ኢሉ እቲ መራሕናትና ምስ እስራኤል ጉንብሕብሕ ክብል ወላ ሓንቲ እኳ ጥቕሚ ዘይብሉ ኢሉ ነዞም ኩሎም ሃገራት ነብርስ ኣለና ኢሉ እዘን ሃገራት ንኽበርሳ ምስ እስራኤል ወጊና ኣለና ኢሉ
هندي قطباناتا اب كبير حدا قاعد يقول له مهنياتو ندادناتان غازناتان كابزي زمص نيرو ካልኣይ ድማ ዓብ ንግዲ ምስኦም ኣለዎም ህዝቦም ኣብኡ ይቕመጥ ነይሩ ደሞዝ ካብኡ ይረክብ ነይሩ ቁጠባናቶም ፅቡቅ ነይሩ እዘን ሃገራት ጂሲሲ እናድኸማን ድሕሪ ከይደን ፊሊፒን ህንዲ ዓብ ክሳራ ከጋጥመን ዝኽእል እዩ ፓኪስታን ምክንያቱ ብዙሕ ህዝበን ካብዘን ሃገራት እዚኣተን እዩ ዝነብር ነይሩ ኣገን ህዝቢ ኣፍሪካ እውን እንተኾነ ኤርትራውያን ክነዓቕ ዘይክእል ህዝቢ እዩ ዘለና ኣብዘን ዓድታት እዚኣተን ወላ እኳ ኤርትራ ብብዝሒ ናብ ካልእ ሃገራት ተሰዲዱ እንተሎ ኣብዘን ሃገራት እዚኣተን ሂወት ዘለዎ ብዙሕ ሰብ እዩ ዘለና ስለዚ ናይ ብሓቂ ዝሕዝን ትራጀዲ ኢና ንርኢ ዘለና ቀጠር ስለ ዝፈረሰ ብፍሉይ ትረኽቦ የብልካ ኮርስ እቲ ዕንደራ ናቶም ዝፈጥሮ ዝነበረ ካሊእ ቀጠር እኳ ኦልሬዲ ተማሂሮም መንገዶም ኣስተኻኺሎም ነይሮም እዮም በቲ ንሃገራት ዓረብ ተማሂረን ከጥፍዋ ዝደለዩ እታ ኢማራት ትበሃል እያ ፅጋባ ምቁፅፃር ኣብይዋ ዝነበረ ዝኾነ እዚ ኣብ ቀጠር ንሪኦ ዘለና ንቁጠባ ናይ ዓለም ዓብ ፅልዋ ክህልዎ ዝኽእል እዩ ንቀጠር ድማ ብዓብዩ ዓብ ፅልዋ ክህልዎ ዝኽእል እዩ እዚ ግን መወዳእታ ኣይኮነን እቲ ኩናት ብዝበርትዕ መልክዕ እስራኤል ናበርትዐቶ ኣብ ዝኸደትሉ ካብዚ ዝገድድ እውን ክንርእን ክንሰምዕን ከም ንኽእል ዝንገር ዘሎ ምክንያቱ ንእስራኤል ንነትንያሁ እዚ ገይም እዩ እዚ ገይም እዚ ድማ እቲ ዝደልዮ ገይም እዩ ዓባይ እስራኤል ንክገብር ተኮይኑ ክዳኸማ ኣለዎን ኢማራትን ክዳኸማ ኣለዎ ስዑድዩ ክዳኸማ ኣለዎ ቀጠር ክዳኸማ ኣለዎ ብፍላይ ቀጠር ክዳኸማ ኣለዎ ምክንያቱ ኣብቲ ናይ ሰላምን ዲፕሎማስን ንእስራኤል ቤላ ጌራ ትፃወተላ ስለ ዝነበረት ንቀጠር ቀጥታ ንኸይሃርም ኣሜሪካ ቁርብ ተፍሮ ነይራ ስለዚ መንገዲ ኢራን ገይሩ ከዳኸማ ክፍትን እዩ ክሳብ ሕጂ ብዙሕ ከምዘይ ተዳኸመትሉ ርኢ ነይሩ ስለዚ እዛ ስጉምቲ ዝገብራ ዘሎ ብኢራን ጌርካ ንቀጠር ንምድኻም ዝግበር ዘሎ እዩ and it seems it's working so very sad very very ንብሓቂ ዘሕዝን እዩ ሃገራት ዓረብ ከዓ ንሓትሕትካ ተለኻኺምካ ምጥፋእ ኮይኑ ኣሎ መወዳእታ ድማ ናበይ ክበፅሕ እዩ ምስ ግዜ ርኢና ከነምፃልኩም ኢና anyway this is it ኣብዚ ደረጃ ተበፂሑ ለት ኩነታት